ክቡራትን ፍቑራትን ቤተሰብ ፍሬ ፕሮዳክሽንስ፣ ሰላም ኣምላኽ ይብዝሓልኩም። ሎሚ ድማ ከም ወትሩ ገለ ይጠቅም እዩ ዝበልክዎ ሓሳባት ምእንቲ ከዕልሉና፣ ምስኣቶም ቃለ መሕትት ክገብረሎም፣ ሰብኣይን ሰበይትን ዝኾኑ ኣብ ዝሓለፈ ኣቕሪበዮም ዝነበርኩ ኣሕዋተይ ሒዘ መፅየ ኣለኹ። ዶክተር ኣማኑኤልን ዶክተር ኤደንን ብዛዕባ ናይ ቆልዑ እውን ብዙሕ ትምህርቲ ስለ ዘለዎም ካብኣቶም ገለ ክንቀስም ኢና። ሓቢርና እምበኣር ክንካፈል ኢና። ናብቲ መደብ ክሕልፈኩም እዩ። ክሳዕ መጨረሻ ክትከታተሉና፣ ነዚ ፕሮግራም ድማ እንተ ደኣ ፈቲኹሞ ንኻልኦት ሼር ክትገብሩ፣ ኮመንትስ እውን ክትጽሕፉልና ሓደራ እብለኩም። እግዚኣብሔር ኣምላኽ ይባርኽኩም። ብጣዕሚ እየ ከመስግነኩም ዝደሊ፣ ኣማን ሓወይ፣ ኤዱ ሓፍተይ። ሃቐናና ሓደ እዩ፣ ድሌትና ሓደ እዩ፣ ደቅና ብጽቡቕ ክዓብዩ። ሕጂ ንዕኡ ዓይነት ሰባት እየ ኣነ። ሓዳርና ጥዒሙስ በቃ ቤቶም ክኣትዉ ከለዉ እቶም ቆልዑ ደስ ዝብሎም ክኸውን፣ ንሕና ደስ ኢሉናስ ፍረ ናቱ ድማ ደቅና ብጣዕሚ ደስ ዝብሎም ክኾኑ፣ ንሳ እያ ናይ ፍሬ ፕሮዳክሽንስ ድሌት እውን። ናትኩም ድሌት እውን እዚ እዩ፣ ንዕኡ ኢኹም ትጎዩ ዘለኹም። እግዚኣብሔር ይባርኽኩም። ናይ ሓቂ እምበኣር ናብቲ ሕቶ ክሓትት ክጅምር፣ ናብቲ ቃለ መሕትትና ክንኣቱ። ናይ ሓደ ወላዲ ሓላፍነት እንታይ እዩ ብኣኹም? ምእንቲ ርዱእ እዩ እቲ ሓሳብ ዝኸውን፣ ግን ብናትኩም ትግርኛ ሲ እንታይ እዩ ናይ ወላዲ ሓላፍነት? ምናልባት ኣነ ክጅምር። ኣጌን መጀመርያ ዳኒ ኣዚና ነመስግነካ ስለቲ ትጎዮ ዘለኻ ዕዮ፣ ስለቲ ዝስራሕ ዘሎ ብሉጽ ዝኾነ ስራሕ ኣዚና ነመስግነካ። ንዓኻ፣ ንዛፉ፣ ንቤተሰብኩም ኩላትኩም ጎይታ ይባርኽኩም። ግደ ወለዲ ኣብ ኣተዓባብያ ቆልዑ፣ ቆልዑ ኩለንትናዊ ለውጢ ዕቤት ከምጽኡ ምሕጋዝ እዩ። ወለዲ ነቶም ቆልዑ ከምቲ ንሕና ንዝደለናዮ ክንገብሮም ኣይንኽእልን ኢና። እንታይ ግን ክንገብር? ነቲ እግዚኣብሄር ዝፈጠሮም ዓላማ ናብኡ ክበጽሑ ምእንቲ ግን ብኹሉ መገድታት ምሕጋዝ እዩ። እቶም ቆልዑ ብኹለንትናዊ መገዲ ዕቤትን ለውጥን ከምጽኡ ምእንቲ መጀመርያ ምክንኻን፣ ድሓር ከኣ ምሕጋዝ፣ ካብኡ ሓሊፉ ከኣ ምምራሕ እዩ። እዚ ኸ በብዕድሚኡ ይፈላለ እዩ መስል፣ ንሰማማዓሉ ኢና። በብዕድሚኡ ተፈላለየ ክኸውን እዩ እዚ ነገር እዚ። እሞ ኣብ ክንደይ ምመቐልኩሞ እዚ ናይ ዕቤት ናይ ቆልዓ? ኣብ ኣርባዕተ ይምቀል ኣለዉ። ካብ 5 ዓመት ንታሕቲ ንዘለዉ ቆልዑት እቲ ኣጸቢቑ ዘገድስ ፍቕርን ምክንኻንን ካብቲ ኣባና ሙሉእ ቁጽጽር ዘለዎ ቆልዑት እዮም። ሸዓ ኣብ ዘቐመጥናዮም ዝቕመጡ ዝቐለሉ ግዜ እውን እዩ። ግና ኣባና እቲ ምክንኻን ናይ ወለዲ ብዙሕ ግዜ ነዴታት ንኣሽቱ ክኾኑ ከለዉ ብዙሕ ግዜ እዩ ዝወስደልና። ኣብቲ ብዙሕ ዝትስእሉ ብዙሕ እሱ ንገብረሉ ዕድመ እዩ። ፍቕሪ ከዓ ነፅግበሉ ካብቲ ንህቦም ንላዕሊ፣ ካብቶም ዘንብልዖም ዳያፐሮም ንቕልኻ ግዜ ንህቦም ፍቕሪ። ካብኡ ጀሚሩ እቲ ኣታችመንት ናይ ስድርኦም ደቨሎፕ ዝገብሩሉ ቆልዑትና ሓደ ካብቲ ንሕና ንሰርሕ ኢና ምስ ደቅና ከንድኡ ግዜ እታ ግዜ ሕለፍናን ዕድል ረኺብክን ግና ንዑ ተዕብያ ዘለኽን ግና ዓብይ ፕሪቪሌጅ ምዃኑ ሓሲብክን ሳክሪፋይስ እዩ ግን ብዙሕ ጻማ ዘለዎ ምዃኑ ብኡ ቢላ ክጠቕሶ ደሊ። እታ ኔክስት ስቴጅ ግን ካብ 6 እስካብ 12 ደሎ ከዓ ከም ወለዲ ንደቅና ብዛዕባ ኩሉ መዳያት ናይ ህይወት ንምህረሎም ግዜ እዩ። ሽዑኡ ብጣዕሚ እዮም ንዓና ደኣምኑና፣ ካባና ክሰምዑ ብጣዕሚ እዮም ዝደልዩ፣ ምሳና ግዜ ከሕልፉ ብጣዕሚ እዮም ዝደልዩ። ክንወፅእ ከለና እንዳበኸዩ፣ ናብ ገለ ክንወስዶም ከለና እውን መጀመርያ ብፍላይ እንዳዓበዩ እንዳዓበዩ ናብ መሓዝቶም እንዳኸዱ ይኸዱ። ሕጂ እታ ግዜ እቲኣ ድማ ከም ወለዲ ንደቅና ግዜ ወሲድና ሓሲብና እንምህረሎም ዘመን እያ። ናቶም ልክዕ 13 ክመፅሑ ክጅምሩ ከለዉ ኩላህና ቲኔጅ ነይሩ እዩ ንብላ ማለት እዩ። ርእሶም ምስ ኣዕሩኽቶም በይኖም ናይ ምዃን ካባና ናይ ምፍላይ ርእሶም ክስታይ ንገብር። ሕጂ እታ 6 እስካብ 12 ደላ ዘበን ናይ ወለዲ እታ ኣጸቢቓ ንሰርሓላ ግዜኣ ማለት እዩ። ድሓር ግን 13 እስካብ 18 ንዘሎ ግዜ ድማ ከም ወለዲ ደቅና ይዓብዩ ከም ዘለዉ ሓሲብና ቦታ ንህቦም ወይ ከዓ ንገርፎም ግዜኣ። ስቲል ንመርሖም ኢና ቅድም ከምቲ ንብሎ ሓሰብና። ምክንያቱ ንሕና ኢና ወለዲ፣ ንሕና ኢና፣ ናህና እዩ እቲ ሪስፖንሲቢሊቲ። ኣብ 13 ግደፉና ስለ ዝበሉና ንገርፎም ማለት ኣይኮነን፣ ግን ገለገለ ውሳኔታት ንዓቶም እንዳገደፍና ካብቲ ግዜ ተጀሚርና ካብቲ ኣብ ትሕቴና ሙሉእ ቁፅፅር ካብ ዝነበረሉ ወፂኦም ናብ ምጽላው ማለት ሲ ከመይ ገይሮም እዮም ደቅናስ እሚንናዮም ፈትዮም ንዓና ክስዕቡና፣ ህይወትና ስሒብዎ፣ ፍቕርና ተረዲእዎ ክገብርሉ። ሕጂ እዚ ኩሉ ግን ኣብቲ ቀዳማይ ክልተ ስቴጅ ዝገበርናዮ ውፅኢት እዩ ማለት እዩ። ኣብኡ ኢና ኢንቨስት ንገብር። ኣብኡ ምስ ኮነ እውን ክንገብሮ ንኽእላት ኣሎ። ድሓር 18 ዓመት ምስ ኮነ ግና ሽዑ ግና ናብ ምሕዝነት ዝቕየረሉ ስቲል ናይ ምምራሕ ዕድላት ኣለና። ግን ፈትዮም ንሳቶም መፂኦም ንሳቶም ፈቃደኛታት ብዝኾኑ እታ ሪሌሽንሽፕና ካብ ሙሉእ ቁፅፅርና ዘለዉ ናብ ዕርክነት ወይ ከዓ ናብቲ ኢንፍሉወንስ ንክንገብሮም ክንክእል። ዘበን ናይ ኢንፍሉወንሰርስ ዘበን እዩ። ኩሎም ቆልዑት ድሞም ዓበይቲ ዲኹም ብሶሻል ሚድያ ኢንፍሉወንስ ናይ ምግባር ድሌት ፃዕሪ ዝግበረሉ ዘበን ኢና ዘለና። ንደቅና ድማ ብፍላይ ብሴልፎን ብሚድያ ንዝመፅእ ብብዙሕ እዮም ኢንፍሉወንስ ድኾኑ። ሕጂ ከም ክርስትያናት ኣመንቲ፣ ከም ክርስትያናት ወለዲ ንደቅናስ ከመይ ጌርና ኢና ቀፃሊ ፅልዋ ድህልወና ንዝብል ሓሳብ፣ I think፣ ተሓቶ ንባዕላ ክንሓታ ብዝተፈላለየ መንገዲ ድማ ናብኡ ክንፅዕር ኣገዳሲ ኮይኑ ይስማዓኒ ማለት እዩ። ብዛዕባ ኣዝዩ ዘሰብል እዩ። ብሕልፊ እቲ ናይ መጀመርያ 5 ዓመት ገለ ወላ ክውለድ ከሎ ቆልዓሲ ኣዲኡ ከተጥብቦ ከላ ዝፍጠር ሪሌሽንሽፕ ፍቕሪ ኣሎ። ስለዚ ካብኣ ጀሚራ እስካዕ ሓሙሽተ ደላ ናይ ፍቕሪ፣ ናይ ሓቂ ፍቕሪ ዝጸግብሉ ድማ ዝጸገበ ቆልዓ ንኻልእ ነገር ክደሊ ኣይውዕልን እዩ። ፍቕሪ ምጽጋብ ትብል ሓሳብ ተዛሪብኪ። ድሕሪኡ እቲ ንምህሮም ጥቕጥቕ ዝበለ ኩሉ ነገር ክንምህሮም እንተንኽእል ነቲ ደሓር ከድሕኖም ዝኽእል ነገር ዓለም ከይመሃረቶም ከላ ካልእ ነገር ከይመሃሮም ከሎ ምሂርናዮም ትንጸንሕ። ሕጂ እዚ ኩሉ ሙቪታት ገለምታት ገለ ክሪኦ ከለኹ ቆልዑ ከለዉ ከመይ ጌርና ንምህሮም እዮም ድቃለሱ ዘለዉ። ንሕና ከዓ ልዕሊኡ ከዓ በርቲዕና ከዓ ንሕና ከዓ ንደቅና ምሂርናዮም ተንጸንሕ ሞ ፋውንዴሽን ኣብቲ መሰረት እንተትሰርሑ ድሕሪኡ ቲኔጀርስ ምስ ኮኑ ክንቆፃፀሮም ዘይኮነስ ባዕሎም ሓላፍነት ወሲዶም ዝበልክዮ ንሕና ቁሩብ ግዜ ክንቦም፣ ጋፕ ክንቦም፣ ዕድል ክንቦም። ምክንያቱ ናይ ንሕነ ከይከዱ ምእንቲ 18 እኒኦ ግን ኣዕሩኽ ኮይኖም ኢና ምሳና። ብጣዕሚ ፈትየዮ። ኣብኣ ትውስኾ ኣማን ሓወይ እንታይ ኣሎ? ምናልባት ምስኡ ዝተሓሓዝ እዩ ግን ኤደን ሎማዓንቲ ክትምህር ከላ ዘቕረበቶስ ኣብዚ ዓለም ንመንእሰያትና ዝያዳ ዝጸልውዎም ዘለዉ እቶም ዝለዓሉ 50 ጸለውቲ ተርኢ ነይራ። ሕጂ እዞም ጸለውቲ ኩሎም ወይ ስፖርተኛታት እዮም ወይ ደረፍቲ ወይ ከዓ ናይ ቴክኖሎጂ ሰባት። ሕጂ እቲ ብደገ ዝጸልዎም ዘሎ ብጣዕሚ ካብቲ ንሕና ንደልዮ ወፃእ ስለ ዝኾነ ዝያዳ ድማ ንሕና ነዚ ዝበለቶ ኤደን ነጥብታት ርኢናስ እቲ ደለና ሓላፍነት በዚ ግዜ እዚ ዝያዳ ኣገዳሲ ይገብሮ። ስለዚስ እቲ ምክንኻን፣ እቲ ምሕጋዝ፣ እቲ ምምራሕ ንብሎ ዘለና ሲ ዝያዳ ኣቴንሽን ክወሃቦ ዘለዎ ግዜ እዩ። ንምንታይ? ንሕና ክንዓቢ ከለና ብዙሕ ብፅቡቕ ዝጸለውና ኣለዉ። መምሃራንና፣ ኣብ ቤተ ክርስቲያን ዝነበሩ መምሃራን፣ ኣብ ቤት ትምህርቲ ዝነበሩ መምሃራን፣ ወለድና፣ ቤተሰብና ብዙሕ ፅቡቕ ጸላዊ ነይርና እዩ። ሕጂ ግን እዞም ደቅና ዘዕብይዎ ዘለዉ ግን ብፅቡቕ ክጸልዎም ዝኽእል ብዙሕ ነገር የብሎም። ስለዚ እቲ ወላዲ ዓብዪ ግደ ኣለዎ ሕጂ ንደቁ ክጸሉ። ብዛዕባ ደቅኹም ክትነግሩና ከለኹም ሰለስተ ወዳት ምዃኖም እቲ መጨረሻ ድማ ዕድሚኡ 12 ከም ዝበፅሐ ካብ ፈለጥኩ ሕቶ ክሓትት እየ። እቲ ናይ መጀመርያ ናይ ፍቕሪ ዕድመ ዝበሃል ፍቕሪ ዝፀግብሉ ዕድመ ሓሊፎም እዮም ሰለስቲኦም። ድሕሪኡ ድማ ፍልጠት ብዝኸኣልናዮ ከነጥፈሎም ኣብ ውሽጦም ዝብል ድማ ሓሊፎም ኣለዉ። ኣብዘን ክልተ ክሓልፉ ከለዉ ሲ እንታይ ጌርኩም ንስኻትኩም ዝጠቐመኩም ኣብታ ናይ ፍቕሪ ግዜ ኣብቲ ናይ በብሓንቲ ንምቀለን እታ ናይ 0 to 5 ካብ 0 ክሳብ 5 ዓመት ዘለዉ እንታይ ጠቒሙኩም ፍቕሪ ክጸግቡ? መጀመርያ ንኤደን ኣዝየ ከመስግና ደሊ። ብዛዕባ ኣተዓባብያ ቆልዑ ብዙሓ ተንብብ፣ ብዙሓ ትፈልጥ፣ ነዊሕ ግዜ ከዓ ኣብ ቤተ ክርስቲያን ኣገልጊላ እያ። ስለዚ ኣብ ገዛ ከዓ ብጣዕሚ ሓጊዙ እዩ ነቶም ቆልዑት ሲ ፅቡቅ ኢንፍሉወንስ ክህልዎም። ዝያዳይ ብጣዕሚ ኤደን እያ ገይራ። በዚ ኣጋጣሚ ከመስግና ፈቱ። ኣብቲ መጀመርያ ኣብቲ ንኣሽቱ ዝነበርሉ ፅቡቅ ፅልዋ ነይርዎ ዝብሎ ሓደ ኤደን ኩሉ ግዜ እቶም ዝፈትውዎ ኣዕሩኽቶም ነቶም ቆልዑት ንገዛ ንዕድሞም። ገዛ መፁ፣ ኣብቲ ገዛ ፃወቱ፣ እቶም ቆልዑት ይሕጎሱ ማለት እዩ። ብዙሕ ግዜ ከምዚ ክኸውን ከሎ ከዓ እቶም ቆልዑት ከዓ ኣዝዮም ከም ዝሕጎሱ ከዓ ይርኢ። ካልእ፣ ዕረፍቲ ክነዕርፍ ከለና ዝኾነ ቫኬሽን ገለ ክህሉ ከሎ፣ ቀዳምነታት ነቶም ቆልዑት እዩ። ስለዚ ኣብቲ ንዓኣቶም ዘሐጉሶም ነገር ኢና ዕረፍቲ ንወስድ። ካልእ፣ ኣነ መፅሓፍ ቅዱስ ብሓንሳእ ከነፅንዕ ከለና ኣብ ገዛ ምስቶም ቆልዑት ኣነ ኣብ ሞር ፎርማል ማለት ኮፈሉ፣ መፅሓፍ ሕዙ፣ እግርኹም ኣብ መሬት ግበሩ፣ ከምዚ ዓይነት ነገር እየ ዝገብር። ሕጂ እቶም ቆልዑት ከምዚ ኢትስ ሃርድ። ኤደን ግን ኢንፎርማል ብዝኾነ መገዲ ነቶም ቆልዑት ክትምህሮም ከላ ርኢ። እሱ ከዓ ብጣዕሚ ኣቀራሪቡና፣ ብፍላይ ምስ ኤደን ብጣዕሚ ኣቀራሪብዎም። ሓደ ሓደ ግዜ ምግቢ እንዳሰርሐት፣ ሓደ ሓደ ግዜ ገለ እንዳገበረት፣ ንኣሽቱ መንፈሳዊ ነገራት ትድርበሎም፣ የዕልሉ። ድሓር ኣብ ፅቡቅ ዝኾነ ትምህርቲ ክወስዱ ይርኢ። ስለዚ እዚ ከዓ ሓጊዙ እዩ፣ ፅቡቅ ኢንፍሉወንስ ክህልወና ከም ወለዲ ኣብ ገዛ ማለት እዩ። ሕጂ ኣብቲ ስልጠና ዝበልናዮ ሓሳብ ብዛዕባ ኩሉ እንዲና ኢልና ኣለና። ቅድሚ ሰልፎን ምሃብና ወይ ቅድሚ ኣይፓድ ምሃብና፣ ስቕ ኢልና ኣይንህቦምን ኢና። ቅድሚ ምሃብናስ ንዘራረበሉ ኢና። ሕጂ ሰልፎን ክወሃብ እንከሎ እዚአን ኣፕ ክህልወካ ይፍቀደልካ፣ ክንዲ ሰዓት ይገብረልካ ኢልና ከምዚ ንሰማማዕ ኢና። በተፈላለየ መንገዲ ድማ ፎሎ ኣፕ ንገብረሉ ግዜ ከዓ ኣለና። ሕጂ ሓንሳብ በቲ፣ እዘን ዲቫይስ እዚኣተን ሲ ብዙሕ ነገራት ክገብራ ክእላ እየን። ንፅቡቅ ክትጥቀመለን ትኽእል፣ ኣፀቢቑ ሕማቅ ዝኾነ ነገር ክትጥቀመለን ትኽእል። ሕጂ ንደቅና ኣጋጣሚ ካብ ቤት ትምህርቲ ኢና ተማሂርና፣ ቤት ትምህርቲ ኣኼባ ከሎ እየ ተማሂርናዮ። ነዚ ክንገብሮ ምኽኣልና ካብቲ ደስ ዝብለኒ ዝገበርናዮ ነገር ኢለ ዝሓስቦ ነገር ማለት እዩ። ብዛዕባ ሴክሹዋሊቲ ብዙሕ ግዜ ብናህና ካልቸር ባዕልና ኢና ፊገር ኣውት ጌርናዮ እምበር ካብ ወለድና ኣይተማሃርናን። ሕጂ ዘለናሉ ዘበን ግን ንሕና እንተ ደኣ ደይምሂርናዮም ዓለም ወይ ትምህርቲ ክትምህሮም ትደልዮ ነገር ካብቲ ንሕና ንሓስቦ ክምሃርዎ ንደልዮ ዝተፈለየ ከም ዝኸውን ፍሉጥ እዩ። ብርግጽ። ሕጅስ ሓደ ሓሳብ መጀመርያ ረኺቦም ድሓር ካብ ምውፃእ እንዳቐደምና ንደቅና ክንዛረበሉ። እዚ ድማ ናይ ኢንፎርሜሽን ዘመን እዩ። መፅሓፍትታት ኣለዉ በብዕድሚኦም ከመይ ጌርና ማለት ዳርጋ ንኢች ዕድመ ዝኸውን ነገራት ኣለዉ። ኣብ ገለ ሰሚናር ኢና ምስ ኣማን ተማሂርናዮ። ነተን መፅሓፍቲ ገዚእናየን። ነቶም ንኣሽቱ ብሓንሳብ ኮንካ ተንብብ፣ ነቶም ዓበይቲ ድማ ባዕሎም ኣንቢቦም ምስኦም ዲስከስ ንክትገብር ማለት እዩ። ሕጅስ፣ ከምዚ ዓይነት ኤግዛምፕላት ይዝከረኒ ኣብቲ ምምሃር ማለት እዩ። ያ፣ ያ። ካልእ ምናልባት ከይረሳዕክዎ ከዓ፣ ደቅና ስፖርት ብጣዕሚ እዮም ዝፈትዉ። ያ። ሕጂ፣ እቲ ማእኸላይ ወድና ሳከር ፈቱ ምርኣይ፣ እቲ ዓቢ ባስኬትቦል፣ እቲ ንእሽተይ ቤዝቦል። ሕጂ ገሊኡ ዋላ ኣነ ሕጂስ ቤዝቦል ክርእሲ ኣይደልን። ኣይደልን እዩ። ግን እሳቶም ስለ ዝፈትዉ፣ ሕጂ ኣብቲ እሳቶም ዝፈትውዎ ነገር ከዓ ተረኺብካ፣ ኣተንቲቭ ኮንካ እንዳረኣኻ ምስኣታቶም ግዜ ምሕላፍ ከዓ፣ ኣይ ቲንክ፣ ፅቡቅ ኢንፍሉወንስ ክትገብሮም ይገብረካ ማለት እዩ። ሓደ ነገራት ካብ ደቂ፣ ካብ ናይ ኣዕሩኽትና ወለዲ ንምሃሮ ነገራት ኣሎ። ሕጂ ናይ ቤዝቦል፣ ሕጂ እዚ ፋንታሲ፣ ፋንታሲ ጌምስ። ጌም ክስታ ክገብሩ ከለዉ፣ ማለት ብዙሕ ነገራት ሲ ካብ መማህርቶም ወለዲ። ሕጂ ከም ኤርትራውያን ሓደ ግዜ ዝበዝሐ ግዜና ምስ ናህና ኮሚኒቲና ግዜና ነጥፍእ። ኣምላኽ ይመስገን ከምኡ ዕድል ረኺብና፣ ኣሕዋትና ረኺብና ብሓንሳብ ክነሕልፍ ፅቡቅ ነገር እዩ። ኣብቲ ደቅና ነዕብየሉ ዘለዉ ገዛውቲ፣ ኣብቲ ደቅና ዝኸድሉ ዘለዉ ቤት ትምህርቲ ድማ፣ ኣብቲ ኣብኡ ድማ ክንኣቱ፣ ካብኡ ከዓ ኣዴታት ተኮይንክን መሓዙት ክህልዋኽን፣ መሳቱ ደቅኹም ወለዲ መሓዙት ኣቦታት እውን ከምኡ ስፖርት ክትርእዩ ከለኹም ናትና ናይ በይንና ከይኮንና ክንገብር ወይ ሰልፎንና ሒዝና ከይኮነ ሲ ምስቶም ካልኦት ወለዲ ናይ ምዝርራብ፣ ምክንያቱ ያ። ካብኣቶም ብዙሕ ንምሃሮ ነገራት ኣለዉ። ንሕና ደቅና ንሳቶም ሲ ኢንፎርሜሽን ዋላ ነንሕድካ ክስታይ ምግባር ኣለዉ። ሕጂ ሓደ ሓደ እዩ። ካብኦም እንዳተምሃርና በቲ ዝተረዳእና ድማ ያ። ንደቅና ንምህር ማለት እዩ። እተን ዝጠቐስክየን መጻሕፍቲ፣ ኣብ ሊንክ ክንገድፈሎም እሞ ብዛዕባ ሴክሹዋሊቲ ክፈልጡ ምስ ደቆም ክዘራረቡ ክኽእሉ ኣብቲ ዕድመ ንዘለዎ ሊንክ ክንገብራ ኢና። እታ ዘልዓልክያ ሓሳብ ብጣዕሚ ብልጽቲ ሓሳብ እያ። ካብ ካልኦት ክንመሃር ይግብኣና እዩ። እዋ። ክሪኦ ከለኹ ግን፣ ርክብና ምስ ሓበሻ ጥራይ እዩ። ያ። ቴሌፎንና እኳ መሊኡ ዘሎ ናይ ሓበሻ ሽም ጥራይ እምበር፣ ናይ ወጻእተኛ ካልእ ናይ ሓበሻ ዘይኮነ ሽም ከማን ኮንታክት የብልናን፣ ርክብ የብልናን። ኣበይ እዩ? ከመይ ጌርኪ ጀሚርክዮ? ከመይ ጌርካ ጀሚርካዮ? ምክንያቱ ናይ ደቅና ኣገዳሲ እንድዩ። ከመይ ጌርና ንጀምሮ? እንታይ እዩ ጸገምና? እስኪ ገለ በሉና። ሕጂ ብዙሕ ግዜ እዛ ሕቶ ክትለዓል ከላ ቀልጢፉ ዝመጽኣና እንታይ እዩ? ቋንቋ እንግሊዝ ናይ መጀመርያ ቋንቋና ኣይኮነን። ስለዚ ምስኣታቶም ክንረዳዳእሲ ብዙሕ ስለ ዘይንኽእል ምናልባት ንፈርሕ፣ ኣይንደፍር። ግን ሓደ ትሪኦ ነገር፣ ሓደ ነስተውዕሎ ነገር እንታይ እዩ? እቶም ኣሜሪካውያን ኢና እዮም ንብሎም ዘለና ብዙሓት ኣለዉ፣ ቋንቋ እንግሊዝ ናይ መጀመርያ ቋንቋኦም ዘይኮኑ። ንምሳሌ ራሻውያን፣ ኤሮጳውያን፣ ላቲን ኣሜሪካውያን፣ ኣፍሪቃውያን። ኣብኡ ግን ክዋስኡ፣ ኣብቲ ናይ ደቆም ነገር ክሳተፉ ኢኻ ትርኢ። ስለዚ ንሕና ከዓ በዚ ኮምፎርተብል ክንከውን ኣለና። ክንቀርብ፣ ስለ ደቅና እንድሕር ደኣ ዘይተረድኣና ነገር ኣልዩ ወይ ከዓ ክንፈልጦ ዘለና ነገር ኣልዩ ከዓ ምሕታት ከዓ። ሕጂ ሓደ ካልእ ኣነ ዝሪኦ፣ ኤደን ኩሉ ግዜ ትገብሮ ነገር እንታይ እዩ? ሰባት ትሓትት። እንድሕር ደኣ ዘይትፈልጥ ኮይና ሰባት ከይዳ ትሓትት። እቲ ካብ ሰባት ትረኽቦ ኢንፎርሜሽን ከዓ ብዙሕ ግዜ ከዓ ጠቓሚ ኮይኑ ትረኽቦ ኢኻ። ስለዚ ኣነስ ክንደፋፈር ኣለና እየ ዝብል። ንምንታይ? ብዙሕ ንሕና ደኣ ኩሎም ደኣ እዮም ቋንቋ እንግሊዝ ዝዛረቡ ድመስሉና እምበር ብዙሓት ኣለዉ ከማና። እንደገና ኩላህና ኣብ ገዛውቲ ጎረባብቲ ኣለውና። ምስ ጎረባብትና ክንፈልጦም ንፈትን ማለት እዩ። ንዓና እውን ፅቡቅ እዩ፣ ንዓቶም እውን ፅቡቅ እዩ ማለት እዩ። ዋ ክንገብር ከለና ሰላም ንበሎም፣ ዝተኻእለ መጠን ዕድል እንዳሃብና ንዓድሞ። ካብኡ ኢና ክንጅምር፣ ካብ መሳርሕትና፣ ካብ ብዙሕ ግዜ ካብ ስራሕ ሓሊፍናስ ከም ሰብ ከዓ ክንፈልጦም ሲ ንፈትን። ሕጂ ካብኡ እዩ I think ኮንፊደንስ እንዳወሰኸ እንዳወሰኸ ድኸይድ ማለት እዩ። ኣብ ቤት ትምህርቲ ናይ ደቅና ድማ ንኺድ ንመምሃራን ነዛርቦም፣ ነቶም ካልኦት ወለዲ እውን ካብኣቶም ክንመሃርን ንሕና ከዓ ኢንተራክት ክንገብር ሲ ክንፍትን ንደቅና ክንብል ብጣዕሚ ኣገዳሲ እዩ። ምክንያቱ ደቅና ብምንታይ ይሓልፉ ደለዉ ናታቶም ሃዋሁ ንሕናስ ክርድኣና እንተኮይኑስ፣ እቶም የዕሩኽቲ ደቅናስ ኣብ ምንታይ ኢንቫይሮንመንት ይዓብዩ ኣለዉስ ክርድኣናስ ኣጸቢቑ ኢምፖርታንት እዩ። ሓደ ካብቲ ንገብሮ ነገራት ናይ ደቅና ብንኣሽትኦም በርዝደይ ነኽብረሎም። በርዝደይ ክተኽብሩ ከለኹም መማህርቶም ትዕድሙ። መማህርቶም ክዕድሙ ከለዉ ምስ ስድርኦም ክመጹ እዮም። ሕጂ እቲ ኢንተራክሽን ኣብኡ እዩ ዝጅምር። ብዙሕ ነገር ኢኻ ከዓ ትመሃር። ሕጂ ንሕና እቲ ናይ መጨረሻ ወድና ናቱ በርዝደይ ምስ ዓደምና ዝረኣናዮ ነገር ደስ ስለ ዘይበለና ገዛውቲ ቀይርና፣ ትምህርቲ ቀይርና። ሕጅስ እቲ ኩሉ ሰብ ክትቅይር ዘይትኽእል ትኽእል ኢኻ፣ ግን ኣትሊስት ምፍላጥካ ንባዕሉ ንደቅኻ ካብ ምንታይ ክትሕልዎም ከም ዘለካ ትፈልጥ። ሓደ ካብቲ ደቅና ኣብዚ ዝበፅሖ እንዳ ሕጂ ዝተምሃርኮ ነገር እንታይ እዮም፣ እቶም እቲ ቤት ትምህርቲ ብዙሕ ፅቡቅ ሪሶርስስ ኣለዉ፣ ግን ነቶም ወለዲ ነቶም ኣብቲ ቤት ትምህርቲ ኢንጌጅ ድኾኑ እዩ መጀመርያ ፕራዮሪቲ ድወሃቦም። ሞስት ቤት ትምህርትታት ካብ ወለዲ ዝፅበይዎ ግደ ኣሎ። ይልእኹልካ እዮም ከም ዝሓግዙና ከም ዝሓግዙና። ሓንሳብ ስራሕ እዩ ድመስል፣ ሓንሳብ ካብ ግዜና ኣውፂና፣ ግን ብዝተኻለ መጠን ኣብኡ ፓርቲስፔት ንግበር። እቶም ቤት ትምህርቲ ክንሕግዝ ከለና ንሕና እውን ንምሃሮ ነገር ኣለና፣ ደቅና እውን ንሕና ኬር ከም ዝገብረሎም ምልክት ኢና ንሪኦም ዘለና። ሕጂ ንደቅና እውን ይሕጎሱ፣ ንሕና እውን ንምሃር። እዚ ከምዝታት እዚ ከምዚ ንቤት ትምህርቲ ንገብረሎም ፌቨር ከይኮነስ ንደቅና ንገብሮ ዘለና ንዓና እውን ተርፈልና ነገር ሲ ከም ዘሎ። እዚ ድሓር ዝተረዳኣና ምስ ሓለፈ ዝተረዳኣና ነገራት እዩ። ግን ነዞም ሕጂ ተዕብዩ ዘለኹም ብጣዕሚ ሓጋዚ እዩ። ዋላ እቲ ቤስት መምህር ኤቭሪ ይር መምሃራን ኣሳይን ክኾኑ እዮም። ኩላቶም መምሃራን ደሴም ኣይኮኑን። ተስተውዒልኩምሉ እታ ቤስት መምህር እቶም ኣብ ቤት ትምህርቲ ኣለዉ ወለዲ ኣብኡ ዘለዉ ንዓቶም እዩ ትዕድል ክወሃብ ትርእዮ። ፈሊጦም ከይፈሊጦም ፌር ኣይፌር ክንብል ንኽእል ኢና፣ ግን እታ ዓለም ከምኣ እያ ደላ። ሕጅስ ንደቅናስ ኣብቲ ቤት ትምህርቲ ክንዋሳእ ከለናስ ንዓቶም ከዓ ፅቡቅ ነገር ኢና ክስታይ ንገብር። ንዓና ከዓ ደቅና እንታይ ዓይነት ሃዋሁ ኣለዎ፣ መማህርቶም እንታይ ይመስሉ፣ መምሃራኖም እንታይ ይመስሉ፣ እንታይ ዓይነት ብድሆታት የጋጥሞም ኣሎ ንክንፈልጥ ይጠቕመና። ካብ መጠን ንላዕሊ እዩ ዘድሊ ደቅኻ ኣበይ ይውዕሉ ኣለዉ ክትፈልጥ። ካባና ምሳና ዝውዕሉ ንላዕሊ እኮ ኣብ ቤት ትምህርቲ ከይዶም ዝውዕሉ ዘለዉ። ሕጂ እንታይ ይሓልፍ ኣሎ ወድኻ ጓልካ እንድሕር ዘይፈሊጥካስ ከመይ ጌርካ ኢኻ ክትድግፎ? ዓንተወይ ድበልኩሞ ክንምህሮም ድበሃል ኣቐዲምና ክንምህሮም እውን እቲ ኩነታት ኣቐዲምካ ትምህርቲ ቤት ከይኣተዉ እውን ኣቐዲምካ ነቲ ቤት ትምህርቲ ከመይ ይመስል ምፍላጡ ብጣዕሚ ዓቢ ነገር እዩ። ቆልዑ ከየእተኻ እውን ኣብኡ ሕጂ ግን ምናልባት ኣዴታት እንድየን ብዙሕ ግዜ ዝኸዳ፣ ኣብ ናይ መምሃራን ወለዲ ርክብ ግዜ ወይ ካብ ቤት ትምህርቲ ከውፅኦም ገለ ነገር ደሰክፍ ነገር ኣሎ። እቶም ቆልዑ ኖ፣ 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 ኖ ዝብልዎ ነገር እንታይ እንታይ ትፈልጢ ኤዱ ሓፍተይ? ሓደ ጸብሒ ስራሕ ኣቢልክን ኣይትውፅኣ ናብ ቤት ትምህርቲ። እዚ ኩላና ንገብሮ ነገር እዩ። ሓንሳብ ተሃዊካ ሰዓት ኣኽለካ እንዳጎየኻ ነቶም ቆልዑት ግና ንሞራሎም ነቲ ዝርእይዎ ነገር ሲ ክንሓስበሎም ኣለና። ብዝተኻእለ መጠን ከምቲ ጽቡቕ ተኸዲንና ንኸዶ ከምኡ ንኺድ። ምክንያቱ ንደቅናስ ሪፕረዘንት ኢና ንገብር ዘለና። ንዓቶም ሲ ጽቡቕ ኣይርእይን እዩ እንተ ደኣ ወይ ምስ ሻሽና ወይ ጽቡቕ ከይተኸደንና ተኸይድና። ብዝተኻእለ መጠን ኣብ ደቅና ቤት ትምህርቲ ክንከይድ ከለና ተኸዳዲንና ንኺድ። ኣብታ ፓረንት ቲቸር ኮንፈረንስ ዝበልካያ ግን ናተይ ግን ኣቦታት እንኮላይ ተሳተፉ እየ ትብል። ሓቂ። ምክንያቱ ፓረንት ቲቸር ኮንፈረንስ እንተ ደኣ ከይድኩም ኣብቲ ቤት ትምህርቲ ብዙሕ ግዜ ኣቦን ኣደን ኮፍ ኢሎም እዮም ዝመፁ። ኣይርድኣን እዩ ሓንሳብ ናይ ስራሕ ግዜታትና ኣለዉ። ግን ብፍላይ ኣቦታት እንተ ደኣ ዕድል ኣለኩም ኮይኑ ዋላ ኩሉ ተዘይከድኩም ኣብ ዓመት ሓንሳብ ክትህሉስ ክስታይ ክግበሩ ነቲ፣ ምክንያቱ እቲ መምህር ክትብሎ ኣነን ኣማንን ኮፍ ኢልና ክንሰምዖ ከለና ክልቴና እንግሊሽ ጽቡቕ ንዛረብ ንሰምዕ ኢልና ኢና ንሓስብ። ግን ኣነ ዝሰምዖ ካልእ እዩ፣ ንሱ ዝሰምዖ ካልእ እዩ። ድሓር ምስ ተዘራረብና ኣነ እሱ ምስ ትገበሮ ኣነ ዝረኣኽዎ ነገር ኣሎ። ሕጅስ ጎይታና የሱስ ክርስቶስ ከማነይሲ ኣቦን ኣደን ኣድልዮም፣ ኣቦን ኣደን ተዋሂበ። ናይ ኣቦን ኣደን ድማ ኣብ ህይወት ደቅና ድማ ፕረዘንት ኮይንካ ምግባር ሲ ኣጸቢቑ ኣገዳሲ እዩ። ስለዚ ተዋስኦ ክገብራ ድደልያ እያ፣ ግን ምስራሕ ደኣ ትኸብደኒ። ምክንያቱ ኣብቲ ቤት ትምህርቲ ከይድካ ክትገብራ ትኸብድ እያ እምበር ኣብኡ ኮይንካ በቃ ሆ ድበሃል ኣሎ ብትግርኛ ብካልእ ቋንቋ ምሻ እቶም ቆልዑ ወይ ኣደይ ስቕ ተትብል ወይ ኣቦይ ስቕ ተትብል ምሽ ሓንቲ ሓበሻ በቲ ትርከብ ወይ ገለ በለ በቃ ርሑቕ ኮይንካ ከመይ ኣለኺ ገለ በለ። ከምዚታት ነቶም ደቅና ምክንያቱ ቡሊ ይገብርዎም እዮም ኣብ ቤት ትምህርቲ። በቃ ኣዴኻ ከምዚ ትገበረት ኣቦኻ ከምዚ ትገበረ እናተባሃለ ካብ ድንገሮ እቲ ቆልዓ ካብ ድጭነቕ ንሕና ብዛዕባ ደቅና ክብረት ብዘለዎ መገዲ ክንከይድ ኣከዳድናና ድዩ ኣዘራርባና ድዩ ንደቅና ዘኹርዕ ዓይነት ክኸውን ብጣዕሚ ትኽክል ኢልክለኺ። ኣብተን መጀመርያ ዝነበረ ሓሳባት ክመልሰኩም ከይርሳዕ ኢለ ሓስባ ነይረ። እታ መጀመርያ ምክልኻል እያ ንውላድካ ብትህፃን ከሎ፣ ድሓር ምሕጋዝ ኢልናስ ኣብታ ሳልሰይቲ ምምራሕ ትብል ነይራ። ምናልባት ብዛዕባ ምንም ኣይተዛረብናን እሞ፣ ኣማን ሓወይ እንታይ እያ እዛ ምምራሕ? ከመይ ጌርና ንምራሕ? ብክልተ መገዲ። እታ ቀዳመይቲ መገዲ፣ እቶም ቆልዑት ገና ሓደ ነገር ኣብ ኣእምሮኦም ከይኣተዎ ከሎ ኣቐዲምካ እናኸድካ ብዛዕባ እቲ ነገር ናትካ ዝኾነ እስኻ ትኣምነሉ ክፈልጥዎ ኣለዎ እንትብሎም፣ ርድኢት ምምሃር። ሓደ ሓደ ግዜ ቆልዑት ገለ ነገር ምስ ተማሃሩ ኣብ ደገ ገዛ ምስ መፁ ከተውፅኦ ይኸብድ። እዚ ግን ቀቅድሚኦም እናኸድካ፣ እቲ ትደልዮ ነገራት ኣብኣቶም ምቕማጥ፣ ብከምዚ መገዲ ክንመርሕ ንኽእል ኢና። ካልኣይቲ ግን፣ ኣዝያ ኣገዳሲት ዝብላ፣ ኮንካ ምምራሕ፣ ብሂወትካ ከዓ ምምራሕ። ሕጂ ብዙሕ ግዜ ንሕና ተዛሪብና ክንመርሖም ኢና ወይ ከዓ ከምዚ ግበሩ ከምዚ ትግበሩ ኢልና ኢና ክንነግሮም ንደሊ። ሕጂ ካብቲ ንዛረቦ ንላዕሊ ግን ቆልዑት እቲ ንኾኖ እዮም ዝርእዩ። ስለዚ፣ ብሂወትካ ከዓ፣ ሮል ሞዴል ኮንካ ከዓ፣ ክትመርሖም ምፍታን። ንምሳሌ እንድሕር ደኣ ዲቮሽን ኣንብቡ፣ ንጎ ንጎስ መፅሓፍ ቅዱስ ኣንብቡ፣ እዚ ኣገዳሲ እዩ ትብሎም ኮንካ ከተንብብ ክርእዩኻ ኣለዎ። እንድሕር ደኣ፣ ብሰዓትኩም ደቅሱ ትብሎም ኮንካ ንስኻ እውን ክድቅስ ክርእዩኻ ኣለዎ። እንድሕር ደኣ፣ መደቀሲኹም ኣላዕሉ ከምዚ ግበሩ ትብሎም ኮንካ ንስኻ ከዓ ከምኡ ክትገብር ክርእዩኻ ኣለዎ። ስለዚ እቲ ክኾንዎ ትደልዮም ሲ ንስኻ ከዓ እናገበርካ ከዓ በዚ መገዲ ከዓ ምምራሕ። እንድሕር መፅሓፍ ኣንብቡ ትብሎም ኣለኻ ኮንካ ንስኻ እውን ተንብብ ኣለኻ። ኣብ ሴልፎንኩም ግዜ ትፍቱ ክትብሎም እንተኮንካ ንስኻ እውን ግዜ መብዛሕትኡ ነገራት ንዓቶም ክንብሎም፣ ደቅና they hold us accountable ከምኡ ክብሎ፣ you know፣ ኣለና ከም ኣብ ዊክዴይስ፣ ንትምህርቲ ዘይኮነ ነገር ስክሪን ክጥቀሙ ኣይፍቀደሎምን እዩ። ካብ ማንደይ እስከ ዓርቢ። እስከ ዓርቢ። ካብ ዓርቢ ምሸት ጀሚሮም እዮም ቪድዮ ጌም እንተኮይኑ፣ ቴሌፎኖም እንተኮይኑ ዝፍቀደሎም። ሕጂ ሓንሳብ ገለ ነገር ክንርኢ እንተ ደኣ ኢሎም፣ ንምንታይ ንስኻትኩም ከ ሓንሳብ፣ you know፣ እቲ ደብል ስታንዳርድ ሲ ኣይክኸውን እዩ። ንዓቶም እንተ ደኣ እዚ ይጠቕመኩም እንተኢልናዮም፣ ሳብ ቅድሚኦም ከዓ ንዕኡ፣ ንግበረሉ ማለት እዩ። ንኣብነት ምስ ደቅኻ ኾንካ መኪና እንዳዘወርካ ቴሌፎን ደዊልካ ምስ ካልእ ሰብ ትሓሚ፣ እቶም ቆልዑ ሰምዑ ኣለዉ። ድሓር ንበይኖም ክትመኽሮም ከለኻ ከዓ ሓሜት ጌጋ እዩ ትብሎም። ክትሓሚ ግን ሰሚዖምኻ ኣለዉ። ከምቲ ኣንተ ኤደን ዝበለቶ እቲ እስኻ ክተንብብ ዘይረኣዩኻስ ምንባብ ፅቡቅ እዩ ክትብሎም። ሓደ ዕላል ክነግረኩም፣ ኣብዚ ኮንፈረንስ ትማሊ እንዳምሃርኩ ከለኹስ ሓደ ዳታ ነጊረዮም። እሱ ከዓ እንታይ እዩ? ብዛዕባ ሓዳር እናተዛረብና እቲ ኣብ ክርስትያናት ናይ ፍቱሓት ቁፅሪ ብኣሃዝ ክንሪኦ ከለናስ ከባቢ 50 ፐርሰንት በፂሑ ኣሎ ምስ በልክዎም ሲ ከምዚ ኣነ ዝሰምዖ ውው ኢሎም ዋ ኢሎም። ሕጂ ንሕና ከምኡ ዓይነት መፅናዕቲ የብልናን፣ ግን ናይ ብሓቂ ግን ድሕር ደኣ እቲ ዳታ ርኢናዮ ማለት ምናልባት ፍትሕ ዘይመልኡ ክኾኑ ይኽእሉ እዮም፣ ግን ኣብ ገዛ ግን ከም ፍቱሓት ኮይኖም ዝነብሩ ዘለዉ ማለት ከም ሰብኣይን ሰበይትን ኮይኖም ዘይነብሩ ዘለዉ ግን ኣብ ሓደ ገዛ ዘለዉ እዚኣቶም ኩሎም ቁፅሮም ተንወስዶም ግን ተዘይበዚሑስ ኣይውሕድን እዩ ካብቲ ኣብ ኣሜሪካ ኣለዉ ዝበሃሉ ዘለዉ ቁፅሪ። ስለዚ እንታይ ማለት እዩ? እቲ ዝኾንናዮ ሓደ ነገር፣ እቲ ንብሎ ከዓ ካልእ ነገር ክኸውን ከሎ ነቶም ቆልዑት ፅቡቅ ኣይኽይድን እዩ። ኢንፍሉወንስ እውን ክንገብሮም ኣይንኽእል ኢና፣ ክንመርሖም እውን ኣይንኽእል ኢና። ስለዚ ንሕዳ ክንመርሖም ኮይንና ሲ እቶም ቆልዑት ሓቅነት ዘለዎ ህይወት ካባናስ ክርእዩ ከድሊ እዩ። ምክንያቱ ሕማቕ ኣብነት ኢኻ ትምህሮም። ሓቂ ኦነስትሊ ብብዙሕ ምኽንያት ሰብ ክሕሱ ይውዕል። ገንዘብ ክንረክብ ድዩ ወይ ገለሲ ኣነስ ኣብዚ ገዛ ይቕመጥ፣ ሓደ ኣብቲ ገዛ ይቕመጥ፣ ንመንግስቲ ክብሉ ገለ ኣብ ገለ ዓድታት ንሱ ካልእ ትምህርቲ፣ ሕማቕ ትምህርቲ እዩ። ኣብ ቤተ ክርስቲያናትና ኣይተሰማምዐን። ሰብ ይበኣስ፣ ካብተ ቸርች ይምቀል። ድሓር እቶም ቆልዑ እዮም ኣነ ብጣዕሚ እዮም ድሕዝኑኒ። ድሕሪ ሕጂ ኣብዚ ቤተ ክርስቲያን እዚ ኣይንኸይድ ኢና ትብሉ። እንታይ ኮይንና ኢና? ኣነ ማዕሩኽቲ ኣለውኒ፣ መሓዙቲ ኣብኡ እንዲዮም፣ ኣብኡ እዮም ለሚዶም። ኖ፣ ኖ፣ ኣብኡ ንኸይድ ኢና። ናበይ ዳ? ወይ ናብ ካሊእ ኢና ንኸይድ። ዋይ? ነቲ ዋይ ስለ ዘይምለስ ምንታይ ከም ምዃን ድሓር ከዓ ፍቕሪ ኢና ንምህሮም። ከተፍቅሩ ኣለኩም። ማለተይ ብሕልፊ እናዓበዩ ይኸዱ ከለዉ ይፈልጡ እዮም እሞ ኣብነትናስ ብፅቡቕ ኣብነት ኢና ደቅና ከነዕቢ ዝግባእ። ብጣዕሚ ደስ ዝብል ሓሳብ ኢኹም ተቕርቡ ዘለኹም። እሞ እቲ ንህዝብና ክጠቅም ዝኽእል እንታይ እዩ እቲ ብድሆታት ፅቡቕ ከይከውን ዝገብሮ ዘሎ ምእንቲ ክንፈልጦ እሞ ከነመሓይሾ ሲ እንታይ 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 እዩ ብድሆታትና ንህዝብና እንታይ ምበልኩም? ኤዱ ብኣ ክትጅምር? እዋ ሕራይ። በቲ ኣብ ከባቢና ንሪኦ ነገር እንታይ እዩ? ቅድም ኢልና ደረጃታት ኣተዓባብያ ኢልና ነርና። ንዕኡ ብግቡእ ደይምፍላጥ። ሕጂ ኣብቲ ህፃን እኳ ፍቕሪ ምሃብ፣ ፍትወካ ብዙሕ I think ፅቡቅ ኢና ንገብሮ። ኣብታ 6 ኣብ ዝበፅሑሉ ኣብቲ ንሕና እንምህረሎም ኢንተንሽናል ኮይንካ ብግቡእ ብሓሳብ ክንምህረሎም ዝግባኣና ዳርጋ እቶም ቆልዑ ዝደለይዎ ነገር እንዳተገብረሎም በቲ ናሃቶም ቆልዑት ድሌት እንዳዓበኻዮም ትመፅእ እሞ ሽዑ ኣብቲ ቲኔጀር 13 ክበፅሑ እንከለዉ እቶም ደቅኻ ሴፍ ምእንቲ ክትገብሮም ሕግታት ክተምፅአሎም ትጅምር። ሽዑ ዘይለመድዎ ኣብቲ ኤጅ እቲ ከዓ ኦልሬዲ ንዑ ዘይደልይዎ ነገር ስለ ዝኾነ እቲ ጎነፂ ፍጠር ማለት እዩ። ሕጂ እንዳኸበደ ብጣዕሚ እንዳኸበደ መፅእ። ሕጂ ብዙሓት ወለዲ ምስ ቲኔጅ ደቆም ዳርጋ ኣብ ሰንደይ ስኩል ኣብ ቸርች ተገልግሉ ኣሕዋት ትፈልጡ ኢኹም። ኣብ መንጎ ክንኣቱ ሓንሳብ ዝሓቱና ግዜ ዝግባእ ዘድልየካ ግዜ ነገር ኣሎ። ሕጂ እሳ እታ ግቡእ ሓሲብካ ኣቲ ኣገባብ ዘይምግባር፣ ኣብቲ ክትምህረሉ ዝግባእካ ዘይምምሃር፣ ኣብቲ ክትፍንወሉ ዝግባእካ ዘይምፍናው፣ እዚ ሓደ ካብቲ ብድሆ። ኤለን ዝበለቶ ኣነ ክልተ ሓሳብ ክውስኽ እቲ ዘሎ ብድሆታት። ሓደ እቶም ቆልዑት ሲ ናይ መንነት ቅልውላው ወይ ከዓ ናይ መንነት ሕቶ ኣለዎም። ኣብቲ ዝኸድዎ ቦታ ኩሉስ መን ኢኻ ስለ ዝበሃሉ ካበይ መፂኻ? ካበይ መፂኻ? Are you from this ስለ ዝብልዎም እዚ ኣለዎ፣ እዚ ፀገም እዚ ኣሎ። ካልእ ብዙሕ ግዜ ብፍላይ ኣባና ኣብቶም ሓበሻ ንሕና ክንኮኖ ንደሊ ግን ከዓ ዘይኮንናዮ ነገር እቶም ቆልዑ ክኾኑ ድሌቶም ዘይኮነስ ድሌትና ኣብኣቶም ነቕምጥ። ንኣብነት ሕጂ ኣነ እንድሕር ሓኪም ክኸውን ደሊ ነይረ ኮይነ፣ ሓኪም ስለ ዘይኮንኩ ሕጂ ሓኪም ኢኻ ትኸውን እብሎ፣ ወይ ከዓ ኢንጂነር ክኸውን ደሊ ነይረ ኢንጂነር ኢኻ ትኸውን። ሕጂ ድሌቶም ብግቡእ ዘይምርዳእ፣ እታ ሓንቲ ወይ ዝበልናያ ነጥቢ፣ ንሕና ከዓሲ ከም ወለዲ ግደና ነቲ እግዚኣብሔር ዝሃቦም ነገር፣ ነቲ ኣብ ውሽጦም ዘሎ ነገር ንዕኡ ምዕባይን ኣብኡ ክበፅሑ ከዓ ምሕጋዝን እዩ። ስለዚ እዚ ከዓ ከም ብድሆ ይሪኦ ኣነ። ካልእ ካብቲ ብድሆታት ከዓ ንደቅና ዘለና ዓብዪ በቃ ትፅቢት ወይ ከዓ ንዓቶም ክትገብሮ ኣለኩም ኢልና ንብሎም ነገራት እንታይ ንብሎም? ንሕና ከማነይ ኣብዚ ከይተወለድና ኣብ ብዙሕ ዕድልታት ዘይብሉ ዓዲ ተወሊድና ዓቢና ኣብዚ ካብ በፃሕና ንስኻትኩም ደኣ ኩሉ ተገይሩልኩም ኢልና ዓብዪ ዝኾነ ትፅቢት ከም ዘለና ኣብ ግሬዶም ዋላ ኣብ ካልእ ኣክቲቪቲ ዝገብርዎ እውን ደቅና ይስቆና እዮም። You expect us to be good in everything፣ ኣብ ኩሉ ዲኹም ዝበለጥና ክንከውን ትፅበዩና እንዳበሉ ክስታይ ገብሩና። ክንፈልጦ ዘለና ግን ደቅና ዝወዳደሩሎም ዘለዉ ቆልዑት ከዓ ካባና እንታይ ፍልይ ዝበለ ኣሎ? ወለዶም ሕጂ እዞም ናህና ምሳና ደሎ ኤጅ ፓረንትስ ሽም ተዋሂቡ ሄሊኮፕተር ፓረንትስ እዮም ዝበሃሉ። ንደቆም ሲ ኩሉ ነገር ንሳቶም እዮም ዝሰርዑሎም። ሕጂ ንምሳሌ ብገና ክውለድ እንከሎ ነየናይ ኮሌጅ ከም ዝደልዩ ኦልሬዲ ሓሳብ ኣለዎ። እቲ ኮሌጅ ዘድልዮ ስኮላርሽፕ እንታይ ምዃኑ ወሲኖሞ እዮም። ሕጂ ብስዊሚንግ እንተኮይኑ ገና ክውለድ ጀሚሩ እዩ ነቲ ቆልዓ ከሰልጥንዎ ጅግና ክኾኑ እያ። ጅምሩ። ንሕና ደቅና ወዲ 11፣ 12 ክኾኑ ከለዉ ስዊም ክትገብር ትደሊ ንብል፣ ሽዑ ኢና ንጅምር ዘለና። 11 ዓመት ሓሊፉ ዝወዳደረ እዮም ዝወዳደሩ ዘሎ። ሕጂ ኣባል ኣብቲ ትምህርቲ እውን ዳርጋ ምስ ደቅና ምስ ዕድሚኦም ጥራሕ ኣይኮኑን ዝወዳደሩ፣ ምስ ወለዲ ዕድሚኦም ዝወዳደሩ ዘለዉ። ሕጂ ዋላ ኣብ ኮሌጃት ዋላ ሕጂ ኣብ ዜናታት ንሰምዖ ኢና፣ ወለዲ ገንዘብ ከፊሎም ሰሪቖም ገለ በሃል ምሽ ኣሎ። እቲ ዘለናሉ ግዜ ከምኡ እዩ ዘሎ ግዜ። ሕጅስ እቲ ናይ ደቅና ፕረሸር ከዓ እቲ ዝሓልፍዎ ዘለዉ ፀቕጥታት ከዓ ክንርድኣሎም ኣፀቢቑ ኣገዳሲ እዩ። ካልእ ንርስዖ ኢና፣ ንሕና እውን ተምሃሮ ከለናስ ፐርፌክት ኣይነበርና፣ ተጋጊናስ ንፈልጥ ኢና። ኣብዚ ኣክቹዋሊ ኣነ ከስሓቀኩም ሓንቲ ታሪክ ክነግረኩም። ሓደ መዓልቲ እንዳዕለልና ከለናስ ኣነ ተምሃራይ ከለኹ፣ ኣንደርግራጁዌት ተምሃራይ ከለኹ ሲ C ነይራትኒ፣ C ግሬድ። ሕጂ እንዳዕለልና ከለናስ ነጊርናዮም፣ ዳዲ እኮ C ኣለዎ ኢላቶም። ድሓር ሕጂ ካልእ ግዜ ሰሚዖሞ፣ C? Why is he telling us then always we have to get A? ሕጂ ዝኾነ ግዜ እንድሕር ደኣ ወይ B ፕላስ ወይ ገለ ዝመስል ኣምፅኦም፣ Dad, you had a C. What are you talking about? ሕጂ እቲ ሓደ ሓደ ግዜ ሲ ንሕና ንኣሽቱ ከለና ዝሓለፍናዮ ከዓ ምዝካር ፅቡቅ እዩ ማለት እዩ። ንሕና ድማ ብዙሕ ግዜ ናብቲ መንፈሳዊ ህይወቶምን ትምህርቶምን ናብኡ ኢና ፎከስ ንገብር። እሱ እዩ ከዓ እቲ ንዓና ዓወት ኮይኑ ዝስምዓና፣ ኣብኡ ኢና ክስታይ ንገብር። ግን የዕሩኽቲ ሶሻል ላይፎም ወይ ከዓ ናይ ኣዕሩኽቶም ኣብቲ ዕድመ እቲ ኣብ ዝኾነ ዕድመ ብጣዕሚ የጨንቖም፣ የገድሶም። ልዕሊ ንሕና ብዛዕባቶም ንሓስቦ ነገራት ኣዕሩኽቶም እንታይ ሓስቡ ብዛዕባኦም የገድሰና። ሕጂ ኣብ ገዛና ብዙሕ ተዘራርብ ነበርና። ሕጂ ኢድና ንህበላ ዘለና ናይ ጨጉሮም ስታይል እዩ። እታ ንሕና ንደልያ ብፍላይ ሕፂር ኣቢልካ ንገብሮ። ኣብ ዝኾነ ኤጅ ክኾኑ ከለዉ ግን ንሳቶም እውን ነብሶም ከምኣ ክትኮን ኣይደልይዋን እዮም። የዕሩኽቶም እውን ፅቡቕ ኣይብሎምን እዮም። ሕጅስ እቲ ናይ ደቅና ኣብ ትሕቲ ኣብ ዕድሚኦም ዘለዉ ተቐባልነት ክረኽቡ ከዓስ ንዓኣቶም ኣፀቢቑ ኣገዳሲ ምዃኑ ፈሊጥና ንሕና እውን ኣብሱ ክንግደስ ኣለና። እንተሓሲብናዮስ ደቅናስ ንምንታይ ኢና ነዳልዎም ዘለና? ኣብቲ ዘለዉ ብትምህርቲ ዲኹም ብመራሕቲ ክኾኑ እንተኮይኖም፣ ዋላ ቤት ትምህርቲ መራሕቲ፣ ዋላ ናይ ስራሕ ወረበር ክንዓል፣ ሕጅስ ምስቶም መዛንኦም እዮም ክሰርሑ። ሕጂ ምስቲ መዛንኦም ከመይ ኢሎም ዘለዎም ዝምድናስ ኣፀቢቑ ኣገዳሲ እዩ። እቲ ከምቲ ንብሎ ኣለናስ ናይ ወለዲ ግደ እዩ። ንደቅናስ ምስቲ ዕድሚኦም ዘለዉ ከመይ ኢሎም ክፃወቱ ከም ዘለዉ። ሓደ ቆልዓ እንተ ደኣ ምስ ቆልዑት ክፃወት እንተ ደኣ ድሌት ዘይብሉ ከም ሕማም እዩ ዝሕሰብ፣ ምሽ? እንታይ እዩ ሽግር ተባሂሉ እዩ ዝግበር። ኣብ ዝኾነ ዕድመ ድማ ንደቅና ከዓ ሃዋሁ ንፍጠረሎም፣ ምስ ኣዕሩኽቶም ክፃወቱ። እቲ ሪሌሽንሽፕ እሱስ ብፍላይ ኣብ ስራሕ ዓለም ዘለና ንፈልጦ ኢና። ኣፀቢቑ ልክዕ ከምቲ ቴክኒካል ነገር ክንፈልጦ ዝግብኣና ምስ ካልኦት ናይ ምስራሕ ሕጂ ንዓና እውን የገድሰና እዩ ኦፍ ኮርስ። ከዓስ ኣብቲ ህፃን ግዜኦም፣ ኣብቲ ትምህርቲ ቆልዑት ዘለዎም ግዜኦም ድመሃሩሉ ነቲ ነገር እቲ ክንኣሊ፣ ነቶም ከም ዘገድሶም ፈሊጥና ከዓ ንዑ ዝኸውን ዕድል ክነዳለዎም ንዓና ከዓስ ንወለድስ ግደና እዩ፣ ዝግባኣና ነገር እዩ። ንመወዳእታ ክትብልዎ ትደልዩ ኣብ ልብኹም ዘሎ ናይ መወዳእታ ሲ እንታይ ምጠቕለልኩም? ኣማን፣ ብኣኻ ዶ ክጅምር? ጽቡቕ። ኣይ ቲንክ ኤደን እቲ ዝበልናዮ ኩሉ ኣጠቓሊላ፣ ናይ ወለዲ ግደ እንታይ ክኸውን ኣለዎ ዝብል ወሲኻ ክትዛረበሉ እያ። ኣነ ኣብቲ ናይ ቤተ ክርስቲያን ግደ ክዛረብ። እዞም ቆልዑ፣ እቲ ናይ መጀመርያ ሓላፍነት ናይ ወለዲ እኳ እንተኾነ፣ ቤተ ክርስቲያን ከዓ ተራ ኣለዋ፣ ግደ ኣለዋ። ነዞም ቆልዑ እዚኣቶም ብፍላይ በቲ መንፈሳዊ ነገር ብጽቡቕ ተሃኒጾም ምእንቲ ክዓብዩ። ስለዚ ሎሚ ንቤተ ክርስቲያን ሓደ ቻለንጅ ክገብሮ ዝደሊ፣ ቆልዑት እንድሕር ደኣ ፕራዮሪቲ ኮይኖም፣ ህፃናት እንድሕር ደኣ ፕራዮሪቲ ኮይኖም፣ እንታይ መርኣያ ኣለና ማለት ሲ፣ ምናልባት ንጽልየሎም ንኸውን፣ ምናልባት ብኣፍና እውን ፕራዮሪቲና እዮም ንብል ንኸውን፣ ግን ካብኡ ሓሊፍና ክንከይድ ኣለና። ሓደ ሪሶርስስ ክንህልዎ ኣለዎ ማለት ነዚኣቶም ዝኾኑ ዴዲኬትድ ዝኾኑ ኣገልገልቲ ክህልዉና ክኽእሉ ኣለዎም። ሓደ ሓደ ግዜ እንታይ ኢኻ ትርኢ ኣብ ቤተ ክርስቲያናት ክሳዕ ሃይ ስኩል ዝወድኡ፣ ሃይ ስኩል ምስ ወድኡ ግን ካባና ስለ ዝኸዱ፣ ካብኡ ንንዮ ግን እታ ቤተ ክርስቲያን እውን ሓላፍነት ከም ዘይብላ ግን ንነዊሕ ዝዓለመ፣ እዞም ወሊድናዮም ዘለና ቆልዑ ሲ ዓብዮም ተማሂሮም ሓዳር ገይሮም፣ ነዚ እምነት ሲ ክቕፅልዎ ምእንቲ ሲ እታ ቤተ ክርስቲያን ሎምስ ኪንዮ እዚ 18 19 ዓመት ክትሓስብ ኣለዋ። ስለዚ ንዕኡ ዝዓለመ ነገር ክንገብር ፅቡቅ እዩ። ካልኣይ ከዓ፣ ዋላ እውን ሕጂ ብኩሉ ነገር ንገብር እንድሕር ደኣ ኣሊና ኮይንና ከዓ፣ ካብ ግዜ ንጀምር። ንምሳሌ ሕጂ ከዕልለካ ሓደ ወዲ ንቤተ ክርስቲያን ዓዲምናዮስ መፂኡ ክልተ ግዜ ምስ መፀ ኣብ ሳልሳይ እሞ ጠፊእኻ ምፃእ እባ ገለ ምስ በልናዮ መንእሰይ እዩ። ኦ፣ ኣብ ቸርችኹም ክመፅእ ተኮይነ ሲ ሰንበት ዕረፍቲ ክወስድ ኣለኒ። I have to take Sunday off። ንምንታይ? ሰዓታት ስለ ዝወስድ እቲ ፕሮግራምና ማለት እዩ። ሕጂ ነዞም ቆልዑ እዚኣቶም እንድሕር ደኣ ሰርቮ ክንገብር ኮይኑ ኩሉ ነገርና ከዓ ሲ ነቲ ናታቶም ኒድ ከዓ ፊት ዝገብር ክኸውን ኣለዎ። ካልእ ነቶም ቆልዑት ኮምፎርተብል ዝኾነ ኢንቫይሮንመንት ክንፈጥረሎም ኣለና። ብዙሕ ግዜ ሕጂ እቶም ቆልዑት ክትሓቶም ከለኻ፣ "እንታይ ኮንካ ቸርች ደይ ትመጽእ? ናባኻትኩም ተመጽኤስ?" እተን ሕቶ ፍሉጣት እየን። "ትምህርቲ ከመይ ኣሎ? እንታይ ደኣ ኣከዳድናኻ ቀይርካ?" እዚታት፣ እዚታት። ስለዚ፣ እዚ ነፍርዮ ዘለና ወለዶስ ልክዕ ከማና ብኩሉ ክኸውን ኣይንጸበ። ማለት እቲ ናይ ጎይታ ነገር ተረዲእዎ፣ እንድየት ግን ብፍላይ ኣብቲ ደጋዊ ዝኾነ ነገር ሲ ንሕና እውን ናይ ግድን ከማና ተዘይኮኑ እንተበልና ጽቡቕ። ስለዚ ቤተ ክርስቲያን ከዓ ተራ ኣለዎ ኣብዚ። ነቶም ወለዲ ብምምሃር፣ ንዓቶም ዝኸውን ትኽክለኛ ዝኾነ ነገር ብምድላው፣ ግን ኣሕሚመ ክዛረበላ ዝደሊ ግን እንድሕር ደኣ ፕራዮሪቲ ኮይኖም ግን ናይ ብሓቂ ሪሶርስስ ነቐምጠሉ። እቲ ሪሶርስስ ክብል ከለኹ ከዓ ሰብ ጥራሕ ዘይኮነ ገንዘብ፣ ብብዙሕ ነገራት ነዞም ቆልዑት ዝኸውን ነገር ክንገብር ይግባእ እየ ዝብል። ቴንክ ዩ ኣማን ሓወይ። እዚ ኣብ ልበይ ዘሎ ዝነድድ ዓብዪ ነገር እዩ። ንኩለን ቤተ ክርስቲያናት ናይ ደቅና መእከቢ እንታይ ይመስል? ብዛዕባ እቶም ዓበይቲ ሰባት ኢና ንግስ፣ ብዛዕባ እቲ ናይ ትግርኛ ኢና ንግደስ። እቶም ደቅና ዝእከብሉ ቦታ ኣይረኽቡን። እቶም ደቅና ዝምህሮም ሰብ ይሰኣን። እቶም ደቅና ትሕጎስሉ ቤተ ክርስቲያን ክኸይድ ደሊ እየ፣ ከምቲ ብዳዊት ዝበሎ፣ ናብ ቤት እግዚኣብሔር ምኻድ ንኸይድ ምስ በሉኒ ተሓጎስኩ ዝበል፣ ከምኡ ደቅና ተሓጉስ ኢሎም ዝኸድሉ ኣይተርፍን እየ ዝብልሉ እንተድኸውን ጥዑም እዩ። እዚ ድማ ወላ ዓብዮም ሲ ደስ ኢሎም ኣብቲ ቦታ ክኾኑ ከመይ በረኸት እዩ። ጎይታ ብርኽ ኣቢልካ። ኣሜን። ጽቡቕ ሓሳብ፣ ልበይ ዝሰማማዓሉ ሓሳብ ተዛሪብካ። ኤዱ ሓፍተይ። ኣማን ናብ ግደ ቤተ ክርስቲያን ተዛሪቡ፣ ኣነ ከዓ ናብ ግደ ወለዲ ዘተኩር ሓሳብ ክዛረብ እየ። ሓደ፣ ከምቲ ክንብሎ ዘወዓልና ማለት እዩ፣ ንደቅና ናይ ምምራሕ ሬስፖንሲቢሊቲ ናባና እንተኮይኑ፣ ናይ ምእላይ ሬስፖንሲቢሊቲ፣ ናይ ምሕጋዝ ሬስፖንሲቢሊቲ ንዓና እንተኮይኑ፣ ንሕና ከዓ ንደቅና ዘለዎ ኢንቫይሮንመንት፣ ዘለዎ ሃዋህው ክንርዳእ ንፈትን። ብዙሕ ግዜ ኣብ ምእራም፣ ኣብ ከምዚ ደይገበርካ፣ ከምዚ ደይገበርኪ ኢና ነብስና ንረኽባ። ሕጂ፣ ንደቅና ክንጸሉ እንተኮይንናስ ኣብኡ ጥራሕ ኣይንራኸብ። መጀመርያ ንረዳእ ኣሎ ኣብ ምንታይ ዓይነት ኣብ ሓደ ሓደ ኣርእስታት እውን ቅድም ከም ንብሎ ዝነበርና ዘለዎም ጸቕጢ ኣስተብሂልና ንደንግጸሎም። ኣብቲ ከመይ ጌርና ንኣልዮም፣ ከመይ ጌርና ፍቕሪ ነርእዮም፣ ከመይ ጌርና ንዛረቦም ከዓ ነስተብህለሉ። ካልኣይ ምናልባት ክጸልዎም ዘይደልዩ ሰባት ምእንቲ ከይጸልዎም፣ ንሕና ከይፈለጥና ወይ እንዳፈለጥና፣ ብፍላይ ቆልዑት መጀመርያ መዓስ ንህቦም ነቲ ስክሪንስ፣ ነቲ ኣይፎንስ ኦር ኣይፓድ ወይ ገለ ኣይፓድ ሲ ቴክኖሎጂ። መዓስ ንህቦም፣ ተሂብናዮም ድማ በቲ ዝግባእ መቆጻጸሪ ዘለዎ፣ ምናልባት ዝቐለለ እዩ። ሕጂ ብፍላይ ዋላ ህፃውንቲ ሴልፎን እንተሂብናዮም ክበልዑልና፣ ሴልፎን እንተበልና ዳይፐር ንቐይረሎም፣ ከምዚ መፃወቲ ኢና ንጥቀመሉ ዘለና፣ ከም ቤቢስተር ኢና ንጥቀመሉ ዘለና። ግን ብዙሕ ካልእ ጉድኣት ክህልዎ ስለ ዝኽእል መጀመርያ ነብስና ነምህር። ኣበየናይ ዕድመ ክሳዕ ክንደይ እንታይ ሰዓት ክህልዎ እንተኮይኑ ድሓር ምስ ወሰና ድማ ነቲ ቱልስ ከዓ ንግበረሉ። እኳንስ ንቆልዑት ንዓና ከማነይ ሬጉሌት ክንገብሮ ናይ ግዜናስ ይኸብድ እዩ። ንቆልዑት ጥራሕ ኣይትግበር ኢልካ ጥራሕ ኣይኮነስ፣ ምስኡ ድማ ነቲ ቱል ድማ ሂቦምና ኣሎ፣ ፓረንታል ኮንትሮል ሂቦምና ኣሎ። ንዕኡ ንመሃሮ ንግበረሉ። ኣብዚ እውን ምናልባት ምስ ቸርች ከይድካ ምስ ቸርች ፓርትነር ትገብሮ ነገር ክኸውን ይኽእል እዩ። ኣብ ቤተክርስትያን ኣለውና ዝተምሃሩ፣ ንዓቶም ንወከሶም፣ ነቲ መልሲ ንርከበሎም። እዚኣ ኣብ መንጎ ስድራን ኣብ መንጎ ቤተክርስትያን እያ። ግን ኣብ ቤተክርስትያን ድማ ኔትወርክ ነዳሉ ነንሕዶም ክመሃርሉ ዝኽእሉ፣ እቶም ዓበይቲ ቆልዑት ዘለዎም ነቶም ንኣሽቱ፣ ሃይ ስኩል ዘብፅሐ ንሚድል ስኩል፣ ሚድል ስኩል ዘብፅሐ ንኤለመንተሪ፣ ኮሌጅ ዘብፅሐ ንሃይ ስኩል ክመሃሩሉ ዝኽእሉ ሃዋሁ ቤተክርስትያን ከዓ ትፍጠር። ምክንያቱ ካብ ኮነ ካብ ከተእርሞም ፍተን ከይኮነ እንተ ደኣ ፈሊጥካ ብዙሕ ክትጥንቀቐሉን ብዙሕ ክትኣልዮን ነገር ትኽእል ኢኻ። ሓደ ሓዲኡ ነገር ኣብ ኩሎም ዝሓልፍ እንተኮይኑ ምናልባት ንስኻ ምንም ክትገብሮ የብልካን። እቲ ነገር እቲ ናይ ዕድመን ናይ ኩነታትን ምዃኑ ተፈሊጥካስ ንዓኻ ትምህሮ እዩ። ሕጂ ንስኻ ክትፈልጦ እንተኮይንካ ግን ምስ ካልኦት ብዛዕባ እዚ ርእስቲ እዚ ኮፍ ኢልካ ናይ ምዝራብ ግዜ ከድልየካ እዩ። ቤተክርስትያን ነዚ ክትሰርዕ ትኽእል እያ። ኮሚኒቲ ቤተክርስትያን ነዚ ክትሰርዕ ሲ ተትኽእል ከዓ ሓጋዚ ምበልኩ። ኤደን ሓፍተይ፣ እዚ ደልዓልክዮ ጉዳያት ካብ መጠን ንላዕሊ ሲሪየስ እዩ። ብጣዕሚ ብጣዕሚ ጎይታ ብርኽ ኣብልኪ። ናይ ቴክኖሎጂ ንዓና ዘይኮነስ ንምሉእ ዓለም ኣጸሊሉ ኣሎ። ወላ ኣብ ካልእ ዓድታት ወላ ዘለውሲ ቆልዑስ ኣብ ቴክኖሎጂ እዮም ዝውዕሉ ዘለዉ። ኩሉ ዓለም ክትከይድ ከለኻ ኣበየናይ ዕድመ እዩ እሞ ድወሃብ ምስ ምፍላጥ ከመይ ድበለ እዩ? ኣቐዲምካ ሕጊ ሃልዩካ ምሃብ ንቆልዓ እንታይ ምዃና ነጊርካ ምሃብ። ቆልዓ ሽንቲ ቤት ሒዝዋ እንድሕር እንዳኣቱ ኮይኑ ሒዞማ ድድቅሱ እንተ ደኣ ኮይኖም ምሽ ኣሎ ኩሉ ፋሕ ድበለና ነገር እንተ ደኣ ኮይኑ ባዕልና ኣብ ወልፊ ነእትዎም ኣለና። ግና ቆልዓ ምብላዕ ክጅምር ከሎ ኣብ ወልፊ ነእትዎም ኣለና እሞ ዝበልኩሞ ብሓቂ ኣብ መሬት ጥብ ዘይብል እዩ። እግዚኣብሔር ይባርኽኩም። ናይ ሓቂ ደቅኹም ድማ ይባርኸልኩም፣ ብኦም የሐጉስኩም። I don't know፣ በቃ ንሱ እዩ ኣነ እቲ ዝዓበየ ምርቓ ኢለ ድሓስቦ ንዓይ ብደቀይ ክሕጎሱ፣ ንዓኹምን ደቅኹም የሐጉስኩም። ብስመይን ብስም ፍሬ ፕሮዳክሽንስ ብጣዕሚ ብጣዕሚ ኣመስግነኩም። እንኳዕ ተራኸብና። ኣነ እውን ብጣዕሚ ነመስግነካ ዳኒ ስለ ዝሃብካና ዕድል። ተባረካ። Thank you, thank you, thank you. ክቡራት ተኸታተልቲ መደብና፣ ካብዚ ትምህርቲ ብዙሕ ነገር ቀሲምኩም ክትኮኑ ተስፋ እገብር። ሎም መዓልቲ ብሓቂ ክንደይ ነገር መስዋእቲ ከፊሎም ክሳዕ ለይቲ፣ ሕጂ ሰዓት 3 ናይ ለይቲ ኮይኑ ኣሎ፣ ሓቢርና ነዚ ፕሮግራም ከነዳሉ ጸኒሕና። ንስኻትኩም ብዙሕ ተማሪኽኩም፣ ተፈቲኹምዎ፣ ተማሂርኩምሉ እንተ ደኣ ኮይንኩም ካብኡ ንላዕሊ ዘሐጉሰና ነገር የልቦን። ስለዚ እምበኣር ኣሕዋተይ ፍቓደኛታት እንተ ደኣ ኮይንኩም እሞ እንተ ደኣ ተሰማሚዕኩም ነዚ ትምህርቲ ንኻልኦት ወለዲ እውን ከተካፍልዎ ብቴክስት ጌርኩም ዲኹም ሼር ክትገብርዎ፣ ምናልባት ኣብ ፌስቡክኩም ዲኹም ሼር ክትገብርዎ፣ በዚ ድማ ምሳና ከተገልግሉ ሓደራ ንብለኩም። እግዚኣብሔር ኣምላኽ ሓዳርኩም ይባርኽ፣ እግዚኣብሔር ኣምላኽ ደቅኹም ይባርኽ። ብኹሉ ተባረኹልና። ደሓን ቀንዩ ኢልና ኣብዚ ክሰናበተኩም እየ።